عليكم بغيتانا يسوع كرستوس احواتين احاتين اقدمه بسم غيتانا المدحنا يسوع كرستوس سلام نابلكم نابزي نايلو معلتي تمرتنا سلازقعنا خا نغزابير املاح امسغنو الله سلازي تي تمرتنا تمرت ملغت ابراويان لو ممكن كنصلينا لو معلتي نتي اب معراف شعاته كاب قصر حادق سبع عصر تزلو صحوف مسارت بمقوار كنو مهارينا سلازي مجمري عن تقدس صحوف كومبو بي مدحري اخاص لنا اقزياب هير كاب وانتاي كمزبلنا كنسمعينا اقزياب هير ستمسكنا يخون ابراويان معراف شعاته كاب قصر حادق كساب عصرته كمزيبل እዚ መልከጸደቅ ሲ ንጉስ ሳሌም ካህን ልዑል አምላኽ ንአብርሃም ነቶም ነገስታት ስዒሩ ክምለስ ከሎ እተቐበሎ እሞ ዝባረኾ አብርሃም ድማ ካብ ኩሉ ዕሽር ዝመቐሎ ቀዳማይ ትርጉም ስሙ ንጉስ ጽድቂ ድሓር ከዓ ንጉስ ሳሌም ማለት ንጉስ ሰላም እዩ ብዘይ አቦ ብዘይ አዴ ብዘይ ቁጥር ወለዶ መጀመርታ ማዓልትታት ወይስ መወዳታ ህይወት ዘይብሉ ግናኸን ወደ አምላኽ ተመሲሉ ንሐዋሩ ካህን ኮይኑ ይነብር አሎ አብርሃም እትርእስ አቦታት ካፕቲ ማል ዘመተ በብሉጹ ዕሽር ዘሃቦ ንሱኽ እንደ ዓቢ ሙኻኑ እስኪ ረአዩ ካብ ደቅለዊ ድማ እቶም ክህነት ዝቕበሉ ካብቲ ህዝቢ ማለት ካብ ሕቆ አብርሃም እኳ ዝወፁ ኣሕዋቶም ክነሶምሲ ዕሽር ክወስዱ ብሕጊ ትእዛዝ ኣለዎም እዚ ግና ካብ ዘይወለዶኦም ክነሱስ ካብ አብርሃም ዕሽር ወሰደ ነቲ ተስፋ ረኺቡ ዘለውን መረቆ ብዘይ ገለ ውልውል ድማ እቲ ዝንእስ በቲ ዝዓብዮ ይምረቕ እዩ ኣብዚስ ሞት ሰብ ዕሽር ይወስዱ ኣብቲ ግና እቲ ህያው ምዃኑ እተመስከረሉ እዩ ዕሽር ዝወስድ እዚ ምባለይ ከዓ ከምዚ እዩ ለዊ እቲ ተቐባል ዕሽር እኳ ብኣብርሃም ገይሩ ዕሽር ሃበ ማለት መልከጼደቅ ንኣብርሃም ክራኸቦ ከሎ ለዊ ገና ኣብ ሕቆ ኣቦኡ እዩ ዝነበረ እግዚኣብሔር ኣምላኽ መታን ነዚ ዘንበብናዮ ፅሑፍ ብዝርዝር ክንምልከቶ ከለና ክባርኸልና ክንጽሊና ንጸሊ እግዚአብሔር አምላኽና ነመስግነካለና በህይወት ብጥዕና አጽኒሕኻ ነዚ ናይ ሎም መዓልቲ ትምህርትና ስለዘብቃዕኻና ነመስግን ወልዋህ ጎይታ ሰራዊት እግዚአብሔር አምላኽና ነዚ ንእግርና መብራህቲ ንመገድናኻ ብርሃን ዝኾነ ቅዱስ ቃልካ ክንመሃሮ ኸነስተንትኖ ኸለና ኸዓ እግዚአብሔር አምላኽና ኣብ ልብና ኸትሕድሮ ንምስትውዓልና ከብርህ ክትገብሮ ንስጉምትና ክመርሕ ክትገብሮ ምሉእ ብምሉእ ኸዓ ንህይወትና ወልዋህ እግዚኣብሔር ኣቦ ንኣኻ ኣረኪብና ንኽብርኻ ንዕቤትካን ክንነብር ክገብረና ክትገብሮ ንልምነካ ኣለና ብስም ጎይታናን መድሓናን ኢየሱስ ክርስቶስ ንጽሊ ስምዓና ኣሜን ከምቲ ኣቐዲመ ዝበልክዎ እምበኣር እዚ ናይ ሎሚ ትምህርትና ከምቲ ዘንበብናዮ እውን ብዛዕባ ክህነት ናይ ጎይታናን መድሓናን ኢየሱስ ክርስቶስ ዝዛረብ ጽሑፍ እዩ ኣብዚ ናይ ሎሚ ትምህርትና ነቲ ብምኽንያት ናይ ሰብ ዕብራውያን ንምስማዕ ድንዙዛት ምዃን ተቋሪጹ ዝጸንሐ ጎይታና ኢየሱስ ክርስቶስ ከም ማዓርግ መልከጼደቅ
ሊቀ ካህናት ከም ዝኾነ ዝገልጽ ትምህርቲ እዩ እቲ ፀሓፋይ መልእኽቲ ዕብራውያን ዝቕጽሎ ዘሎ። ነቲ ዘንበብናዮ ጽሑፍ ብፍላይ ከዓ ነቲ ካብ ምዕራፍ 7 ቁፅሪ 1 ክሳብ ምዕራፍ 8 ቁፅሪ 18 ዘሎ ሰፊሕ ክፋል ናይ ዚ መልእኽቲ እዚ ማለት ብዛዕባ ክህነት ናይ ጎይታናን መድሓናን የሱስ ክርስቶስ ዝዛረብ ጽሑፍ ኣብቲ መልእኽቲ ዕብራውያን ዝነውሐ ንሓደ ኣርእስቲ እተዋህበ ሰፊሕን ጥርኑፍን መብርሂ ወይ ከዓ መግለፂ ከም ምዃኑ ሓደ ተንታኒ ናይ መፅሓፍ ቅዱስ ገሊፁ ኣሎ። እግዚኣብሔር ዝተመስገነ ይኹን። ከምኡ እዩ ከዓ ፀሓፋይ መልእኽቲ ዕብራውያን እዚ ብምግባሩ ማለት ነቲ ክህነት ናይ ጎይታናን መድሓናን የሱስ ክርስቶስ ክንዲ ዝኣክል ሰፊሕ ክፋል ናይቲ መልእኽቱ ንኡ መሃቡ ክህነት ጎይታናን መድሓናን የሱስ ክርስቶስ ዕዘት ዘለዎ ክህነት ምእኩል ስለ መለኮታዊ ኣርእስቲ ናይ መልእኽቲ ዕብራውያን እውን ከም ዝኾነ እዩ ዝፀቕጠሉ ዘሎ ወይ ከዓ ንኣና እውን ዝገልፀልና ዘሎ። እቲ መልከ ፀደቅ ዝብል መፀውዒ ኣቐዲምና ኣብቲ ምዕራፍ 5 ኣብ ቁፅሪ 6 ከምኡን እንደገና ኣብቲ ምዕራፍቲ ኣብ ቁፅሪ 9-10 ረኺብናዮ ነርና ኣብኡ ኣጋጢሙና ነይሩ። ከምኡውን ኣብ ምዕራፍ 6 ኣብ ቁፅሪ 19-20 ኣብ ቁፅሪ 19-20 ረኺብናዮ ከም ዝነበርና ዝዝከር እዩ። ኣብዚ ሒዝናዮ ዘለና ፅሑፍ ከዓ እዚ ምዕራፍ 7 ጀሚርናዮ ዘለና ብዙሕ ግዜ ከጋጥመና እዩ ብዙሕ ግዜ ከጋጥመና እዩ ጥራይ ዘይኮነስ ብዛዕባ እውን ሰፊሕ መብርሂ ይወሃበና ከም ዘሎ ኢና ንምልከት። መልከጼደቅ ንመጀመርያ ግዜ ኣብ መፅሓፍ ቅዱስ ዘጋጥመና ኣብ ኦሪት ዘፍጥረት መበል 14 ምዕራፍ እዩ። ማለት ከምቲ ፅሑፍና ሓቢርዎ ዘሎ ኣብርሃም ነቶም ነገስታት ከነኣን ስዒሩ ክምለስ እንከሎ ኣብ እተራኸበሉ እዋን እዩ መልከ ፀደቅ ክጥቀስ ኣብ መፅሓፍ ቅዱስና ንመጀመርያ ግዜ ክጥቀስ ንረኽቦ። ነዚ ኣብቲ ምዕራፍ 14 ዘፍጥረት ኣብ ቁፅሪ 18 ክሳብ 20 እንተ ኣንቢብና ክንረኽቦ ንኽእል ኢና። ካልኣይ ግዜ እዚ መልከ ፀደቅ ዝብል ስም ክጥቀስ እንረኽቦ ኣብ መዝሙር መበል 110 ቁፅሪ 4 እዩ። ኣብኡ ከዓ ምስቲ ንስኻ ከም ስርዓት መልከ ፀደቅ ንዘለኣለም ካህን ኢኻ ዝብል ክህነት ናይ ጎይታና የሱስ ክርስቶስ ዝዛረብ ትንቢታዊ ፅሑፍ ተታሒዙ እዩ ተጠቒሱ ዘሎ። ብድሕሪኡ ኣብ ሓድሽ ኪዳን ኣብዚ ሕጂ እንመሃሮ ዘለና መልእኽቲ ማለት መልእኽቲ ዕብራውያን ጥራይ ኢና ንረኽቦ። ምልስ ኢልና ሕጂ ኣብቲ ፅሑፍና ብዛዕባ እዚ ክህነት ናይ ጎይታናን መድሓናን የሱስ ክርስቶስ ዝዛረብ ፅሑፍና ብፍላይ ካብቲ ሎም መዓልቲ ዘንበብናዮ እንተኸድና ርእሲ ኣቦታት ኣብርሃም ካብቲ ማል ዘመተ በብሉፁ ዕሽር ዝሃቦ ስሙ ከዓ ምስ ስርዓት ዘለኣለማዊ ክህነት ናይ ጎይታናን መድሓናን ኢየሱስ ክርስቶስ እተኣሳሰረ እዚ መልከ ፀደቅ እዚ መን እዩ? ትርጉም ናይ ስሙ ኸ እንታይ እዩ? ብዛዕባ መንነት እቲ ንመጀመርያ ግዜ ኣብ ዘፍጥረት 14 እንረኽቦ መልከ ፀደቅ ገለ ናይ መፅሓፍ ቅዱስ ተንተንቲ መን እዩ ንዝብል ሕቶ 4 እተፈላለየ መልስታት ይህብሉ እዮም። መጀመርያ ኣብቲ ግዜ እቲ ኣብቲ ኣከባቢ እቲ ኣዝዩ ህቡብን ምሩእን ዝነበረ
ንጉሲው ካልአይ ልሙድ መጸውዒ ወይ ከዓ ዘውቱር መጸውዒ ናይቲ ኣብ ልዕሊ ኢየሩሳሌም ዝነግስ ዝነበረ ንጉስ እዩ ዝብል ርእቶ ይወሃብ እዩ። ሳልሳይ ከምቲ ጽሑፍና እውን ኣብቲ ቁፅሪ ሰለስተ ኣተንብህዎ ዘሎ ተምሳል ናይ ጐይታናን መድሓናን ኢየሱስ ክርስቶስ እዩ ዝብል ሓሳብ ይወሃብ እዩ። ራብዓይ ከዓ ጐይታናን መድሓናን ኢየሱስ ክርስቶስ ስጋ ለቢሱ ናብዚ ዓለም እዚ ቅድሚ ምምፅኡ ሓደ ካብቲ ብዘበን ብሉይ ርእሱ ዝገልጸሉ ዝነበረ መገድታት እዩ ዝብል ርእይቶ ይወሃብ እዩ። እዚ ርእይቶታት እዚ ብናይ መፅሓፍ ቅዱስ ተመራመርቲ ከም ዝወሃብ ዘርዚርና ኣሎና። ብፍላይ ኣብ ታሪክ ሃይማኖት ኣይሁድ ኣብ ታሪክ ሃይማኖት ክርስትና እንተኾነ እውን ብዛዕባ እዚ መልከ ጸደቅ እዚ ብዙሕ ማለት ንኽትኣምኖ ንኽትቅበሎ ዘሽክር ብዘይ መጠን እተጋነነ ርእይቶታት ተመዝጊቡኣሎ ኣብ ታሪክ ናይ ዘን ክልተ ሃይማኖት እዚኣተን። እዚ ሒዝናዮ ዘለና መልእኽቲ ዕብራውያን ግና ነቲ ኣብ ብሉይ ኪዳን ብዛዕባኡ ተጻሒፉ ዘሎ መሰረት ብምግባር ምስ ቤዛነት ወዲ ሰብ ምትእስሳር ከም ዘለዎ ዝገልጽ ሚዛናዊ ኣረኣእያን ኣተሓሳስባን እዩ ዝህበና ዘሎ ብዛዕባ እዚ መልከ ጸደቅ እዚ። መጀመርያ እምበኣር ከምቲ ኣብ ጽሑፍና ኣብ ምዕራፍ 7 ካብ ቁፅሪ 1 ክሳብ 3 ዘንብብናዮ ኣብቲ ትርጉም ናይቲ ስሙ ንኺድ። እቲ ኣብ ምዕራፍ 7 ቁፅሪ 1 2 ተዋሂቡ ዘሎ ትርጉም ስምን ማዓርግን መልከ ጸደቅ ከም ዘለዎ ከምቲ ኣቐዲመ ዘተንባኽዎ ካብ ኦሪት ዘፍጥረት መበል 14 ምዕራፍ ካብ ቁፅሪ 18 ክሳብ 20 ዘሎ እተወስደ እዩ። እቲ መልከ ጸደቅ ዝብል ስም ትርጉሙ ንጉስ ጽድቂ ማለት እዩ። ንጉስ ሳሌም ከዓ ተባሂሉ ኣሎ እቲ ጽሑፍ ገሊጹልና ከም ዘሎ። እዚ ማለት ከዓ ንጉስ ሰላም። ሳሌም ሓጺር መጸውዒ ናይ ኢየሩሳሌም ከም ዝኾነ ኣብ መጽሓፍ ቅዱስና ንረኽቦ ኢና። እቲ ሙሉእ ስም ናይታ ኸተማ ግና መሰረት ናይ ሰላም ዝብል ትርጉም ከም ዝሓዘ ክንርዳእ ይግባአና እዩ። መልከ ጸደቅ ንጉስ ከም ዝኾነ ጥራይ ዘይኮነስ ካህን ልዑል ኣምላኽ ከም ዝኾነ እውን ተገሊጹልና ኣሎ። ኣብርሃም ነቶም ነገስታት ከነኣን ስዒሩ ክምለስ ከሎ መልከ ጼደቅ ከም እተቐበሎ ብፍላይ ከዓ ከም ዝባረኾ ከም ዝመረቖ ኣብቲ ቁፅሪ 1 ተጠቒሱልና ኣሎ። ካህን ምዃኑ ዝረጋገጸልና ዘሎ እቲ ምብራኽ ወይ ከዓ በረኸት መሃብ ናይ ክህነት ስራሕ ስለ ዝኾነ ኣብ ዘሁልቅ ምዕራፍ 6 ካብ ቁፅሪ 22 ክሳብ 27 ከም እነንብቦ። እዚ ሒዝናዮ ዘለና ምዕራፍ ነቲ ክህነት ዝያዳ ኣቓልቦ ዝግበረሉ ዘሎ ምዕራፍ ስለ ዝኾነ ፀኒሕና እውን ብዛዕባ እዚ ክህነት እዚ ብዛዕባ እዚ መሰል ስልጣን ናይዚ ክህነት እዚ ብሰፊሑ ክንሪዮ ኢና ክንመሃሮ ኢና። ኣብርሃም ንመልከ ጸደቅ ካብ ኩሉ ዕሽር ዝመቐሎ እውን ካህን ስለ ዝኾነ እዩ። እቲ ኣብ ቁፅሪ 3 ብዛዕባ መልከ ጸደቅ ዝወሃብ ዘሎ ተወሳኺ መግለጺ ኣዝዩ ኣገዳሲ እዩ። ንዕኡን ንኽህነቱን ፍሉይ ዝገብሮ ከዓ እዚ መግለጺ እዚ እዩ። ነቲ ኣብ ዘፍጥረት መበል 14 ምዕራፍ ተገሊጹ ዘሎ
ኣብ መፃፃ ናይ መልከ ፀደቕ ኣብ መድረኽ ታሪክ መሰረት ብምግባር ፀሓፋይ መልእኽቲ እብራውያን ብዘይ ኣቦ ብዘይ ኣደ ብዘይ ቁፅሪ ወለዶ መጀመርታ መዓልትታት ወይስ መወዳእታ ህይወት ከምዘይብሉ ይዛረብ ኣሎ። ምስቲ ኣብ መፅሕፍቲ ኦሪት እነንብቦ ኣገዳስነት ናይ ወለዶ ብፍላይ ከዓ ምስ ለዋውያን ምስ ቤተ ክህነት ናይ ለዋውያን ቤተ ክህነት ቤተ ናይ ኣሮን ተተሓሒዙ እዚ ናይ ወለዶ ምግላፅ ኣዝዩ ኣገዳሲ ከም ምዃኑ ኣብ ኦሪት ብሉይ ኪዳን ክንሪኦ ከለና ንኡ ሕጂ ምዚ ብዛዕባ መልከ ፀደቕ ዝበሃል ዘሎ ነገር ከነተሓሕዞ እንከለና ናይ መልከ ፀደቕ ብዘይ ወለዶ ምዃን ኣዝዩ ከየገረመና ኣይተርፍን እዩ። እቲ ቁም ነገሩ ግና ናብ ክርስቶስ ይሕብር ምህላው እዩ። ምክንያቱ ከዓ እቲ ፀሓፋይ ግና ኸ ንወዲ ኣምላኽ ተመሲሉ ንሓዋሩ ካህን ኮይኑ ይነብር ኣሎ እናበለ ይዛረብ ስለ ዘሎ እዩ። እዚ ብምባሉ ንዘፍጥረት 14 ብቐጥታ ምስ መዝሙር 110 ቁፅሪ 10 ቁፅሪ 4 ማለት እዩ የተሓሕዞ ከም ዘሎ ክንምልከት ይግባአና እዩ። ክህነቱ ናይዚ መልከ ፀደቕ ክህነት ማለት ክህነት ናይ ጎይታና የሱስ ክርስቶስ ማለት እዩ። እሱ ስለ ዝኾነ ዝገልፀልና ዘሎ ናብ ካልእ ዝመሓላለፍ ክህነት ኣይኮነን። ምክንያቱ ከዓ ብዘይሓልፍ ሓይሊ ህይወት ከምቲ ዕብራውያን 7:16 ክገልፀልና ዘለዎ ዳሕራይ ንዘለኣለም ካህን ኮይኑ ይነብር ስለ ዘሎ እዩ። እግዚኣብሔር ዝተመስገነ ይኹን። ኣብቲ ምዕራፍ 7 ካብ ቁፅሪ 4 ክሳብ 10 ከም ዘንበብናዮ እቲኡ ዘሎ ጥቕስታት ክህነት መልከ ፀደቕ ካብ ክህነት ለዋውያን ከም ዝበልፅ እዩ ዝገልፅ ዘሎ። ነዚ ከዓ ዕብየት መልከ ፀደቕ ብምዝርዛር እቲ ፀሓፋይ መልእኽቲ ዕብራውያን ኣብርህዎ ኣሎ። እቲ ፀሓፋይ ዕብየት መልከ ፀደቕ ክገልፅ እንከሎ ኣብርሃም እቲ ርእሲ ኣቦታት ካብቲ ማል ዘመተ በብሉፁ ዕሽር ዝሃቦ ንሱ ክንደይ ዓብይ ምዃኑ እስኪ ረኣዩ እናበለዩ ብምግራም ብኣስተንክሮ ዝዛረብ ዘሎ ኣብቲ ቁፅሪ 4 ከም እንረኽቦ። እዚ መሰል ናይቶም ብክህነት ዘገልግሉ ኩሎም ስለ ዝኾነ እቶም ለዋውያን እንተኾነ እውን ካብ ኣሕዋቶም ከምኡ ዕሽር ይወስዱ ነይሮም እዮም። ኣብቲ ቁፅሪ 5 ተሓቢሩልና ከም ዘሎ ንክህነት መልከ ፀደቕን ዕብየቱን ፍሉይን ዕዙዝን ዝገብሮ ግና እዚ ዝስዕብ 4 ነጥብታት እዩ። መጀመርያ ነቲ ተስፋ ረኺቡ ዘሎ ኣብርሃም ምምራቁ ወይ ከዓ ምብራኹ ኣብቲ ቁፅሪ 6-7 ከም ዘንበብናዮ ስለ ዝመረቆ ስለ ዝባረኮ ከዓ ካብኡ ከም ዝዓቢ ይሕበረልና ኣሎ። ምክንያቱ እቲ ንኡሽተይ ወይ ከዓ እቲ ዝንእስ እዩ በቲ ካብኡ ዝዓቢ ዝምራቅ። እዚ ነቲ ካብ ወለዶ ለዊ ዘይኮነ ካህን እቲ ካልኣይ ሓሳብ ካብ ወለዶ ለዋውያን ዘይኮነ ክነሱስ ዕሽር ምውሳድ እዩ እቲ ካልኣይ ሓሳብ ኣብ ቁፅሪ 6 ተገሊፅልና ዘሎ። ስለዚ እዚ ነቲ ካብ ወለዶ ለዊ ዘይኮነ ካህን ፀኒሕና ኣብ ቁፅሪ 13-14 ክንሪኦ ከም ዘሎና መገዲ ይፀርግ ከም ዘሎ ከነስተብህል ይግባአና እዩ። እቲ ሳልሳይ ሓሳብ ነዚ ፀብለልታ ናይ መልከ ፀደቕ ፀብለልታ ናይ ክህነት ጎይታናን መድሓናን የሱስ ክርስቶስ ዘረዳኣና ካብ እቲ ተቐባል ዕሽር ዝኾነ ለዊ ከይተረፈ ዕሽር ምውሳዱ እዩ ኣብቲ ቁፅሪ 9 ቁፅሪ 10 ተገሊፁልና ኣሎ። ስለዚ ድሮ እኳ
ተሓቢሩ እንተሎ ካብ ኣብርሃም ዝዓቢ ጥራይ ዘይኮነስ ንሱ ኾነ ክህነቱ ካብ ሌዊን ካብ ክህነቱን ይዓቢ ከም ዝኾነ ዝዓቢ ከም ዝኾነ ይሕበረልና ኣሎ ማለት እዩ። እቲ ሓፈሻዊ ኣርእስትና ኣብዚ ሰፊሕ ክፍሊ እዚ እውን ንሪኦ ዘለና ፀብለልታ ክህነት ናይ ጎይታ ናይ የሱስ ክርስቶስ ኣብ ልዕሊ ክህነት ናይ ኣሮን ከም ምዃኑ ክንዝክሮ ይግብኣና እዩ። እቲ ራብዓይ ኣገዳሲ ነጥቢ ብዛዕባ እዚ ዕብት ክህነት መልከ ፀደቕ ዕብት ክህነት ጎይታናን መድሓናን የሱስ ክርስቶስ ዝገልፀና ምስ ናይቲ ኩሎም ዕሽር ምውሳዶም ለዋውያን መወቲ እዮም። እቶም ካብ ቤት ክህነት ለዊ ዝኾኑ ካህናት መወቲ እዮም። መልክ ፀደቅ ግና ህያው ኮይኑ ንዘለኣለም ዝነብር ምዃኑ ኣብቲ ቁፅሪ 8 ተሓቢሩልና ኣሎ። በዚ ኩሉ እምበኣር ክቡራት ኣሕዋተይን ኣሓተይን ክህነት ጎይታናን መድሓናን የሱስ ክርስቶስ ፍሉይ ፀብለልታ ዘለዎ ዘለኣለማዊ ክህነት ከም ዝኾነ እዩ ዝግለፀልና ዘሎ። ነዚ ሕፅር ዝበለ ናይ ሎም መዓልቲ ትምህርትና ኣብ እንድምድመሉ እዋን ምዝ ክህነት ናይ ጎይታናን መድሓናን የሱስ ክርስቶስ ተታሒዙ ደጋጊመ እንተንበክዎን ኩሉ ግዜ ዝባርኻኒ ፅሑፋት ኣንቢበልኩም ብኡ ክንድምድም ኢና። ኣብቲ ምዕራፍ 2 እዩ ንመጀመርያ ግዜ ብዛዕባ ክህነት ናይ ጎይታናን መድሓናን የሱስ ክርስቶስ ዝግለፀልና ዘሎ። ምዕራፍ 2 ቁፅሪ 17 ክሳብ 18 ተመልከትና። ስለዚ ነቲ ሓጢኣት ህዝቢ ምእንቲ ኸተዓርቕ ብናይ ኣምላኽ ዘበለ ደንጋፅን እሙንን ሊቀ ካህናት ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ። ኣብቲ ቁፅሪ 18 ሕጂ ንሱ ባዕሉ ክፍተን ከሎ ተሰቂ እዩ እሞ ነቶም ዝፍተኑ ክረድኦም ይከኣሎ እዩ። ኣብቲ ምዕራፍ 4 ካብ ቁፅሪ 14 ጀሚርና እንተተመልከትና ከዓ ደጊም ብዘይ ሓጢኣት ሲ ብኩሉ ከምዚ ኸማና እተፈተነ እዩ እምበር ብድኻምና ክድንግፀልና ዘይኽእል ሊቀ ካህናት የብልናን እሞ ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ምእማንና ነፅንዕ። ስለዚ ምሕረት ምእንቲ ክንቅበል ብግዜ ፀበባውን ንረድኤትና ዝኸውን ፀጋ ክንረክብ ብትብዓት ናብ ዝፋን ፀጋ ንቕረብ። እንደገና ሕልፍ ኢልና ኣብቲ 10 ምዕራፍ እንተተመልከትና ብፍላይ ካብቲ ቁፅሪ 19 ጀሚሩ ከዓ ከምዝኣመሰለ መስተንክር ዝኾነ ምፅንናዕ ዝመልኦ በረኸት ዝመልኦ ፍናን ክህበና ዝግባእ መሰልና ክሳብ ክንደይ ዕዙዝ ከም ምዃኑ ዝገልፀልና ፅሑፍ ኣሎ። ምዕራፍ 10 ካብ ቁፅረት 19 ስለዚ ኣሕዋተ በቲ መጋረጃ ማለት ብስጉኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና እዚ ብጥርኑፍ ነቲ ኣካል ዝኾነ ቤተ ክርስቲያን ዝዛርብ ዘሎ ፅሑፍ እዩ። ኣብ ቤት ኣምላኽ እውን ዓብዪ ካህን ካብ ዝህልወናስ ልብና ካብ ክፉእ ሕልና ተነፂጉ ስጋና እውን ብፅሩይ ማይ ተሓፂቡ ምሉእ ብተረዳእናየ እምነት ብቕኑዕ ልቢ ንቕረብ። እቲ ተስፋ ዝሃበና እሙን እዩ እሞ ነታ እሙንቶ ተስፋና ብዘይ ምንቕናእ ነፅንዓያ ንፍቕርን ንሰናይ ግብርን ንምንቕቃሕ ኣብና ሓድሕድና ነስተብህል። እዚ ከዓ እታ መዓልቲ እቲኣ ትቐርብ ከም ዘላ ኣፀቢቕኩም ትርእዩ ኣለኹም እሞ ንሓድሕድና ንማዓድ እምበር
ገሊኣቶም ልማት ከም ዝገብርዎ ኣኼባና ኣይንሕደግ እናበለ ነዚ ዕዙዝ ዝኾነ መወዳድርቲ ዘይብሉ ጸብለልትኡ ክንግምቶ ክንርዶ ካብ ንኽእል ንላዕሊ ዝኾነ ክህነት ናይ ጐይታናን መድሓናን ኢየሱስ ክርስቶስ እናጠቐሰ እዚ ክህነት እዚ ንኣና እዩ ነቶም ብኡ እናኣምን እዚ ክህነት እዚ ምእንታና እዩ ምእንቲቶም ብኡ እናኣምን እዚ ክህነት እዚ ንበረኸትና እዩ እዚ ክህነት እዚ በቲ ብኡ ዘሎ መንፈሳዊ ህይወት መታን ክንዓዝዝ ጸጋ ኣብ ልዕሊ ጸጋ መታን ክንቅበል ናሃና እዩ ንዓና እዩ እዚ ክህነት እዚ እሞ እዚ ክህነት እዚ ካብ ሃለወና ድኣ ክሳብ ክንደይ ከምቲ ትቕዱስ ጽሑፍ ኢልዎ ዘሎ በቲ ንሱ ዝቐደሰልና ህያውን ሓድሽን መገዲ ናብቲ መቕደስ ናብቲ ንሱ ከም ሰማይ ወልቂ ካህናትና ኮይኑ ንዘለኣለም ክጽሊ ዝነብረሉ ቦታ ክንቀርብ ክደፋፍኣና ዘይግባእ ክንደይ ከ ምእንቲ ምሕረት ክንቅበል ኣብቲ ዘድልየሉ እዋን እውን ዝረድኣና ጸጋ መታን ክንረክብ ከምቲ ንሱ በዓሉ ኢሉና ዘሎ እቲ ቅዱስ ጽሑፍ ብትብዓት ናብቲ ዝፋን ጸጋ ክንቀርብ ዘይግባኣና እግዚኣብሔር ዝተመስገነ ይኹን ብጐይታናን መድሓናን ኢየሱስ ክርስቶስ በቲ ንሱ ዝገበረ ቤዛነት እዚ ከም ዝኣመሰለ ትብዓት እዚ ከም ዝኣመሰለ ፍናን ሃልዩና ናብኡ ክንቀርብ ረድኤቱን ካብኡ ክንቅበል እቲ ደገ ሕጂ እውን እንተኾነ ክፉት ስለ ዝኾነ ንእግዚኣብሔር ኣምላኽና እናመስገና ክሳብ ክንደይ ክንጥቀመሉ ዘይግባኣና። ስለዚ ክቡራት ኣሕዋት፣ ክቡራት ኣሓት፣ ክቡራት ደቂ ኣምላኽ ብጐይታናን መድሓናን የሱስ ክርስቶስ ብኽህነቱ እዚ ከም ዝኣመሰለ መሰል ሕጂ እውን ህልው እዩ ሕጂ እውን ድልው እዩ እሞ ናብኡ ቐሪምና ብኡ ጸጉኡ ተጐናጺፍና ብኡ ትብዓት ረኺብና ኣብዛ ምድራዊት መወቐልና ንኽብሩን ንዕቤትን ክንነብር ናቱ ብርሃን ከነንጸባርቕ ክንምስክር እዚ ከም ዝኣመሰለ ጸጋ ረድኤት ኣብኡ ቐሪምና ክንጓዳጸፍ ሕዱማት ኢና እሞ እግዚኣብሔር ኣምላኽ ነዚ ዕድመ እዚ ኩሉ ግዜ ክንጥቀመሉን ከነዘውትሮን እግዚኣብሔር ኣምላኽ ንኣይን ንኣኻትኩምን ይሓግዝ። እግዚኣብሔር ኣምላኽና ነመስግነካ ኣለና ወለዋህ ጐይታ ሰራዊት እግዚኣብሔር ኣምላኽ እቲ ብጐይታናን መድሓናን ኢየሱስ ክርስቶስ እተገብረልና ቤዛነት ሕጂ እውን ንሱ ኣብ የማን ዝፋን ክብሪ ኮይኑ ከም ሰማያዊ ሊቀ ካህናትና ኮይኑ ንኣና ዝገብሮ ዘሎ ክገብረልና እውን ኩሉ ግዜ ተዳልይዎ ዘሎ እግዚኣብሔር ኣቦ ክንሓስብ እንከለና ወፈቃድ እግዚኣብሔር ኣምላኽና እንሆ ኣእምሮና ክሕዞ ዝኽእል ኣእምሮና ከቕሮ ዝኽእል ኣይኮነን። እንተኾነ ግና ተገይሩልና እዩ እሞ ብእምነት ቀሪብና ህያው እግዚኣብሔር ኣቦ ክንጥቀመሉ ተዓዲምና ስለ ዘለና ሕጂ እውን እግዚኣብሔር ኣምላኽ እንሆ ጸጋ ከተብዝሓልና ረድኤትካ ክውሕዝ ኣባና በረኸትካ ክውሕዝ ኣባና እግዚኣብሔር ኣምላኽና ኣብኡ ቀሪብና ወለዋህ እግዚኣብሔር ኣቦ ነቲ ብኡ ዝረኸብናዮ መሰል ክንለብስ እንሆ ቀሪብና ንልምን ንጽሊ እግዚኣብሔር ኣምላኽና ካብቲ ንሕና ንጽልዮን ንልምኖን ዕዚዝካ ትገብር ኣምላኽ ስለ ዝኾንካ ከዓ ከም ትገብረልና ንኣምነካ ኣለና። ብስም ጐይታናን መድሓናን ኢየሱስ ክርስቶስ ንልምን ስምዓና ኣሜን። እግዚኣብሔር ይባርኩም። ካልእ እዋን ኣብ ከም ዝኣመሰለ ትምህርቲ ክሳብ ንራኸብ ምሳኻትኩም ይኹን ጸጉኡን በረኸትኩም ከዓ የዕዝዘልኩም።